ሰላም፣ ነዚ መደብ እዚ ክትከታተሉ ዕድል ዝረኸብኩም ኣምላኽ ይባርኽኩም። እዚ እቲ ተኸታታሊ መጽናዕቲ መጽሓፍ ነቢ ዳንኤል እዩ። ካብ ቀዳማይ ክሳብ ራብዓይ ኣብ ዩቱብ ኣሎ። ነቶም ሓደስቲ ማለት ነዚ ንመጀመርያ ግዜ ትርእይዎ ዘለኹም፣ እዚ ሓምሻይ መጽናዕቲ እዩ። ሓምሻይ መጽናዕቲ መጽሓፍ ነቢ ዳንኤል። መጽሓፍ ቅዱስ ኢና ነጽንዕ ዘለና፣ ቃል ኣምላኽ። ስለዚ ካብኡ ድማ ሓደ መጽሓፍ ፈሊና ነጽንዕ ኣለና ብተኸታታሊ መንገዲ። እዚ ሓምሻይ መጽናዕቲ እዩ ማለት እዩ። እዚ ድማ ካብ ትዕቢት ናብ ትሕትና ዝብል ኣርእስቲ ኣሎ። ከምቲ ኣቐዲምና ንገብሮ፣ ከካፍለኩም እየ እቲ ስላይድ። ዳሕራይ ካብኡ ብመሰረት ክንርኢ ኢና፣ ምሳይ ኮንኩም ክትሓብሩኒ ኢኹም ማለት እዩ። መጀመርያ ግን ብጸሎት ናብ ኣምላኽ ክንቀርብ ኢና። እግዚኣብሔር ኣምላኽ ተመስገን፣ ነዚ ግዜ ስለ ዝሃብካና፣ ንኩሎም ነዚ መልእኽቲ ዝሰምዑ ባርኮም፣ ምስኦም ኩን፣ ምስትውዓል ሃቦም። በዚ መልእኽቲ ኣቢልካ ትዛረበና ዘረባ ጽን ክንብል፣ ንኩሎም ድማ ምስትውዓል ክትቦም ንጽሊ ብስም የሱስ፣ ኣሜን። ስለዚ ክቡራት ሰማዕቲ፣ ብተኸታታሊ ዝቐርብ ዘሎ መደብ እዩ። ትንቢት ዳንኤል ኢና ነጽንዕ ዘለና ብተኸታታሊ መንገዲ። እዚ ኣብዚ ስእሊ ትርእይዎ ከም ዘለኹም በቲ ጸጋም ሓንቲ ገረብ ኣላ፣ ኣብ ልዕሊኣ ኣዕዋፍ ሰማይ ኣለዋ፣ ኣብ ትሕቲኡ ሓርማዝ፣ ኣድጊ በረኻ፣ ጊመል፣ ጊራፍ ኣለዉ። ብየማን ከዓ ሓንቲ ዝተቖርጸት ጉንዲ ትርእዩ ኣለኹም ማለት እዩ። ስለዚ ምንጽጻሩ ዝገርም እዩ። እቲ ሓደ ልሙዕ ህይወት ዘለዎ፣ እቲ ሓደ ድማ ህይወት ዘይብሉ። እንታይ ማለት ምዃኑ ክንርኢ ኢና። ሕጂ ኣብዚ እንተ ደኣ ርኢና፣ ዳንኤል ምዕራፍ 4 ብዛዕባ እቲ ንጉስ ነቡኮድነጻር ካብ ኣምላኽ ዝተቐበሎ ካልኣይ ሕልሚ ይዛረብ። ኣብዚ እዋን እዚ እቲ ጉዳይ ብዛዕባ እንታይ ነቲ ንጉስ ከም ዘጨነቖ ዘይኮነስ፣ ብዛዕባ እንታይ ንኣምላኽ ከም ዘሻቐሎ ኢና ንርኢ። ኣምላኽ ስለ ምድሓን ናይ ነፍሲ ወከፍ ሰብ ይሓሊ፣ ብዛዕባ ምድሓን ናይ ነቡኮድነጻር ድማ ተሻቒሉ እዩ። ወለዲ ብዛዕባ ውሉዶም ይሻቐሉ። ኣምላኽ ድማ ከምኡ፣ ኣቦና እዩ፣ ኣብ ሰማያት ትነብር ኣቦና ኢልና ኢና ንጽሊ። ካብኡ ወጻኢ ክንከይድ ከለና ይሻቐል። እቲ ኣከያይዳና ኣነባብራና ናበይ ከም ዝወስደና ስለ ዝፈልጥ፣ ካብኡ ርሒቕና እንነብሮ ኣነባብራ ይሻቐል። ኣብዚ ንሪኦ ነጥብታት ሕጂ እንታይ እዩ? እቲ ንጉስ ብዛዕባ ዘድልዮ ነገራት ትዕቢት ምሕዳግ የድልዮ ነይሩ፣ ስልጣን ናይ ኣምላኽ ምዃኑ ክቕበል ነይርዎ፣ ብነቢ ዝተዋህቦ ማዕዳ ድማ ክስዕብ ነይርዎ። እንታይ ከም ዝገበረ ድማ ንሪኦ ኢና። ስልጣን ናይ ኣምላኽ ምዃኑ ተቐቢሉ ኣብ መወዳእታ ማለት እዩ፣ ኣምላኽ መሓሪ ምዃኑ ድማ ኣዊጁ። ግን እቲ መስርሕ ክንሪኦ ኢና። ትዕቢት ምሕዳግ። ሕጂ ኣብዚ ርኢና፣ እቲ ንጉስ ከኣ እንታይ ኢሉ ማለት እዩ? እዚኣ እታ ንኽብሪ ግርማይን ንቤተ መንግስትን ክትከውን ኢለ ብሓይሊ ስልጣነይ ዝሃነጽክዋ ዓባይ ባቢሎን ዶ ኣይኮነትን ኢሉ ተዛሪቡ። ሕጂ እግዚኣብሄር እዩ ኩሉ ነገር ንኽንዓምም፣ ከነስልጥ፣ ነገራት ክቐንዓና ዝገብር ሓይሊ ዝህበና ንሱ እዩ። ንዕኡ ረሲዕና እንድሕር ንሕና ከም ዝገበርናዮ ኮይንና ክንዛረብ ጀሚርና፣ ሽግር ኣለና ማለት እዩ። እዚ ንጉስ ሽግር ነይርዎ። ነቡኮድነጻር ካልእ ዝረበሾ ሕልሚ ሓሊሙ። ኣብቲ ቅድሚ ሕጂ ብዙሕ ሕልምታት ሓሊሙ ርኢና፣ ማለት ክልተ ሕልሚ ሓሊሙ ነይሩ። ዝተፈላለየ ምኽንያታት ነይርዎ ናይቲ ትርጉሙ፣ ኦፍ ኮርስ፣ ግን እቲ ሕልሚ ኣብቲ ሓደ ረሲዕዎ፣ ኣብቲ ሓደ ከዓ ትርጉሙ ኣይፈለጦን። ሕጂ ክዝክሮ ክኢሉ እዩ እቲ ንጉስ። እንተኾነ ግና ነቶም ጥበበኛታት ክትርጉሙ፣ እቶም ጥበበኛታት፣ እቶም ፈለጥቲ ዝበሃሉ በቲ ግዜኡ ኣይከኣሉን ክትርጉምዎ። ናብዚ ዕማም እዚ ዳንኤል ተጸውዐ። ዓባይ ኦም ትርእይዋ ኣለኹም ኣብዚ ስእሊ ሕጂ፣ ኦም ትርእዩ ኣለኹም። ንእንስሳታትን ኣዕዋፍ ሰማይን መጽለሊተን ኮይና፣ ብፍሬኣ እውን መጋቢተን። እቲ ሓላዊ፣ እቲ ቅዱስ ኣምላኽ ንክትቁረጽ ኣዘዘ። እቲ ጉንዲ ሱራታ ጥራይ ብሰንሰለት ሓጺንን ኣስራዝን ተኣሲሩ ተረፈ። ን7 ዓመታት ምስ እንስሳ መሮር ነበረ፣ እቲ ንጉስ ማለት እዩ። እዛ ኦም ናይቲ ንጉስ ተምሳል ከም ዝኾነት ዳንኤል ገለጸ። ከምቲ ዳንኤል ኣቐዲሙ ዝነገሮ፣ ኣምላኽ ሰማይ መንግስትን ስልጣንን ሓይልን ክብርን ሂብዎ ነበረ። እቲ ንጉስ ግና ነዚ ኩሉ ዓበይቲ ዕማማት ክዓምም ዘኽኣሎን ዘስለጠሉን ኣምላኽ ክሒዱ፣ ብትዕቢቱ ባዕሉ ከም ዝገበሮ ንኽኣምን ወሰነ። ስለዚ ክሕደት ማለት እዩ። እግዚኣብሄር ብብዙሕ መንገዲ ተዛሪብዎ ነይሩ፣ ኣምላኽ መን ምዃኑ፣ ገላጺ ምስጢራት እዩ። ንኣብነት ኣብ ምዕራፍ 2 ርኢና። ግን ንሱ ረሲዑ፣ ሕጂ ኩሉ ዝገበርክዎ ኣነ እንድየ ክብል ክንዲ ንኣምላኽ ክብሪ ዝህብ ማለት እዩ። ስልጣን ናይ ኣምላኽ ምዃኑ ምእማን። ኣብዚ ሕጂ ኣብ ትንቢት ዳንኤል ምዕራፍ 4 ቁጽሪ 17 እንታይ ነንብብ? እቶም ህያዋንሲ እቲ ልዑል ኣብ መንግስቲ ሰብ ከም ዝመልኽ፣ ንዝደለዮ ከም ዝህቦ፣ ከኣ ከም ዝህቦ፣ እረ ነቲ ካብ ሰብ ዝንእስ ደኣ ልዕል ከም ዘብሎ ምእንቲ ክፈልጡ፣ እዚ ባህሊ እዚ እቶም ሓለውቲ ዝመደብዎ፣ እዚ ነገር እዚ እውን እቶም ቅዱሳን ዝኣዘዝዎ እዩ። ሕጂ ጥቕሲ ከተንብብዎ ከለኹም በይንኹም ብዘይ ሓገዝ ነቶም ሓደስቲ ማለት እዩ ከሸግረኩም ይኽእል ይኸውን። ግን እንተ ደኣ ቅርብ ኢልኩም ደጊምኩም ደጋጊምኩም ኣንቢብኩሞ ክርድኣኩም ይኽእል እዩ። እቲ መቐን ብፍላይ እንታይ እዩ? እቲ ንጉስ ትዕቢት ሓዲርዎ ኣሎ። ትዕቢት፣ ንኣምላኽ ኣይተኣመነን፣ ኣብ ትሕቲ ኣምላኽ ንርእሱ ኣየግዝኣን። መሰረታዊ ነገር ንሱ እዩ። ካብኡ ክመጽእ ዝኽእል ሽግር ንርኢ ኣለና። መቕጻዕቲ እግዚኣብሔር ቀጺዕዎ። እዚ ኣብ ልዕሊ ነቡከድነጻር ዝወረደ መቕጻዕቲ ኣእምሮኣዊ ምምዝንባል ወይ ድማ ሓደ ሰብ ተኹላ ወይ ካልእ እንስሳ ከም ዝኾነ ናይ ምሕሳብ ጽላለ እዩ ነይሩ። ብቋንቋ እንግሊዝ እንታይ ይብሎ? ላይኮንትሮፒ ይበሃል። እዚ ናይ ኣእምሮ ምምዝንባል ብኸምኡ እዩ ዝፍለጥ። እንስሳ ከም ዝኾነ ሓሰበ፣ ከምኡ ኮይኑ ክነብር ድማ ጀመረ። ምኽንያቱ ኣእምሮ ዝህበና፣ ጥዕና ዝህበና፣ ዝፈጠረና ኣምላኽ እዩ። ድሕሪ ንዕኡ ዘይተኣሚንናዮ ሳዕቤን ኣለዎ። ክሳብ ኣምላኽ እቲ ዝነበሮ ጥዑይ ኣእምሮ ከም እንደገና ዝህቦ ን7 ዓመታት ሓሚሙ ማለት እቲ ንጉስ። ኣምላኽ ንሱ በይኑ ኣብ ልዕሊ መንግስቲ ሰብ ከም ዝመልኽ ንኽቕበሎ ደለየ። እግዚኣብሔር ይዛረቦ እዩ ዘሎ። ኣብዘን 7 ዓመታት መንግስቱ ተዓቂባትሉ ከም ትጸንሕን ከም ዘይትፈርስን ንነቡከድነጻር ተስፋ ተዋሂብዎ ነበረ። ኣምላኽ በይኑ ኣብ መነባብሮና እቲ ዝለዓለ ስልጣን ከም ዘለዎ ኣፍልጦ ክንህብን ክንኣምንን ናይ ግድን የድልየና። እሱ ኢና ንመሃር ካብዚ ነገራት እዚ ማለት እዩ። ዘገርም ነገር እዩ። መንግስታት ዓለም ብዛዕባ መንግስታቶም ብዙሕ እዮም ዝርበሹ። እዚ ንጉስ እውን ከምኡ ምኾነ፣ ግን ኣብ ከምዚ ዝኣመሰለ ጽላለ እንዳሃለዎ ከሎ ኣምላኽ ን7 ዓመት እታ መንግስቱ ተሓልያትሉ ከም ትጸንሕ ተስፋ ሂብዎ። ስለዚ ኣምላኽ እንተ ደኣ ደሊናዮ ክርከበልና ምዃኑ፣ እንተ ደኣ ንዕኡ ናይ ምድላይ ተኽእሎ ኣለና፣ ዋላ ንእሽቶ ትኹን፣ እንተ ደኣ ንዓኣ ተጠቒምናላ እግዚኣብሔር ክቐርበና ምዃኑ ተስፋ ይህበና። እዚ ነቡከድነጻር፣ ኣምላኽ ኣብ ነፍሲ ወከፍ ሰብ እዩ መደብ ዘለዎ። ብነቡከድነጻር ህይወት ኣቢሉ ድማ ንነፍሲ ወከፍ ይዛረብ ኣሎ ማለት እዩ። ብነቢይ ዝተዋህበ ማዕዳ ምስዓብ። ሕጂ እቲ ነቢይ ዳንኤል እዚ ትርጉም ተርጒሙሉ፣ ግን እንታይ ክግበር ከም ዘለዎ ድማ ነጊርዎ እዩ። ከምዚ ኢልዎ፣ ስለዚ ዎ ንጉስ ምኽረይ ስማዕ፣ ንሓጢኣትካ ብጽድቂ ንኣበሳኻ እውን ንድኻታት ብምምሓር ቁረጾ። ምናልባሽ ልምዓትካ ክነውሕ እዩ። ሕጂ ኣገዳሲ ነጥቢ ኣብዚ ኣሎ። ነቡከድነጻር ስቕ ኢሉ ወይ ፈዛዝ ኮይኑ ነቲ ዝተዋህቦ ፍርዲ ክጽበ ኣይነበሮን። ንኣብነት ሰብ ነነዌ፣ ነቢይ ዮናስ ኣብ መጽሓፍ ቅዱስ ትንቢት ዮናስ ኣሎ። እግዚኣብሔር ንነቢይ ዮናስ ኣዚዝዎ፣ ናብ ሰብ ነነዌ ኬድካ ብምኽንያት ሓጢኣቶምን ኣበስኦምን ነታ ከተማ ነቶም ህዝቢ ብኡ ዘሎ ከጥፍኦም እየ ኢሉ ምስ ኣወጀ፣ ህዝቢ ነነዌ ተጣዒሶም ሓጢኣት ገይሮም ስለ ዝገበሩ ጾም ጾይሞም፣ ኣምላኽ ድማ ነቲ ክገብሮ ዝሓሰበ መዓት ገዲፍዎ ተጣዒስሉ። ኣምላኽ ብዙሕ ብናትና ካብኡ ብምርሓቕ ክመጽእ ዝኽእል ሕማቕ ነገር ከይመጽእ ክገድፎ ክእል እዩ፣ እንተ ደኣ ናብኡ ተመሊስና ማለት እዩ። እዚ ንጉስ እውን ከምኡ ክምለስ ይኽእል ነይሩ፣ ነቲ ዝተባህለ ፍርዲ ከም ዘይከውን ክገብሮ ክእል ነይሩ። ብኸመይ ከወግዶ ምኸኣለ? ንናይ ነቢይ ማዕዳ ብምስዓብ እዩ ነይሩ። ነቢይ ዳንኤል እንታይ ኢልዎ? ንሓጢኣትካ ቁረጾ ኢልዎ። ከመይ ማለት? ብጽድቂ ብምግባር። ንኣበሳኻ ቁረጾ ኢልዎ። ከመይ ገይሩ? ንድኻታት ብምምሓር። ነታ ዓባይ ባቢሎንን ነቲ ዘደንቕ ስፍራ ኣታኽልቲ ኣብ ጸድፍን ወይ ድማ እዚ ሃንጊንግ ጋርደን ዝበሃል ብረሃጽ ጭቁናት እዩ ኣስሊጥዎ። ንኻልኦት ምፍቃርን ምሕላይን ናብ ዕብየት ዘብጽሓና ጎደና እዩ። ናብ ዕብየት ዝወስደና ጎደና እዩ። ኣብ ዓለም፣ ዓለም ከምኡ ኣይኮነትን ትምህር። ትምክሕተኛ ክትከውን ኣለካ፣ ዕቡይ ክትከውን ኣለካ። እዚ ኩሉ ግን ናብ ጥፍኣት እዩ ዝመርሕ። ኣብ መጽሓፍ ቅዱስ እንታይ ይብለና? ኣምላኽ ንዕቡያት ይጻረሮም፣ ንትሑታት ድማ ጸጋ ይህቦም። ኣብ መንጎ ትዕቢትን ትሕትናን ዘሎ ፍልልይ ኣብ መንጎ ሰይጣንን የሱስን እዩ። ስለዚ ናይ የሱስ ተኮይንካ፣ ናይ ሰይጣን ተኮይንካ፣ በቲ ናትካ ወይ ትዕቡይ ዲኻ ትሑት ዲኻ ብኡ እዩ ዝፍለጥ ማለት ብቐሊሉ። ስልጣን ናይ ኣምላኽ ምዃኑ ምቕባል። ኣብ መወዳእታ እቲ ንጉስ ከምዚ ክብል ንሪኦ። እቲ ዘመን ምስ ተፈጸመ፣ ኣነ ነቡከድነጻር ኣዒንተይ ናብ ሰማይ ኣልዓልኩ እሞ ኣእምሮይ ተመልሰለይ፣ ነቲ ልዑል ባረኽኩ፣ ነቲ ንዘለኣለም ህያው ኮይኑ ዝኾነ ግዝኣቱ ዘለኣለማዊ ግዝኣት መንግስቱ እውን ውሉድ ወለዶ ዝነብር ወደስኩን ኣኽበርኩን ኢሉ። ኣምላኽ ይመስገን። ኣብ መወዳእታ ከምቲ ኣቐዲመ ዝበልክዎ እግዚኣብሔር ንዕኡ ንኽትርእዮ፣ ንዕኡ ንኽትደልዮ ንእሽቶ ዕድል እንድሕር ኣለካ ኣምላኽ ኣይሓድገካን እዩ። ነዚ ንጉስ ድማ እዛ ተኽእሎ እዚኣ ከም ዘላቶ ስለ ዝፈለጠ እግዚኣብሔር ዋላ እኳ ቀጺዕዎ እንተነበረ ን7 ዓመታት ንመንግስቱ ሓልዩሉ፣ ኣብ መወዳእታ ድማ እታ መንግስቱ መሊስሉ፣ ኣእምሮኡ ድማ መሊስሉ ማለት እዩ። ኣዒንትኻ ምልዓል ናብ ገለ ነገር ምስ ምርኣይ ዝተተሓሓዘ እዩ። ኣብ ዘፍጥረት ምዕራፍ 13 ፍቕዲ 10፣ ምዕራፍ 18 ፍቕዲ 2፣ ምዕራፍ 22 ፍቕዲ 13፣ ምዕራፍ 24 ፍቕዲ 64 ንረኽቦ። ወይ ከም ናይ ኣምልኾ መግለጺ እውን ክኸውን ይኽእል እዩ፣ ከም ኣብ ኦሪት ዘዳግም ምዕራፍ 4 ፍቕዲ 19፣ ኣብ መዝሙር ዳዊት እውን ምዕራፍ 23 ፍቕዲ 1፣ ኣብ መጽሓፍ ነቢ ኢሳያስ ምዕራፍ 38 ፍቕዲ 14። ነዚ ኩሉ ጥቕስታት ከተንብብዎ ተስፋ ይገብር። ምኽንያቱ ሓደስቲ እንተኾንኩም ብፍላይ ከይድኩም ብዝያዳ ምስ መጽሓፍ ቅዱስ ክትላለዩ ናይ ባዕልኹም ተመክሮ ክትህልወኩም ምስ እግዚኣብሔር እዩ እቲ መሰረታዊ ነገር። እዚ ሓጋዚ እዩ ኢለ ይኣምን። ነቡከድነጻር ንኣምላኽ ደለዮ፣ ምሕረተኛ ኮይኑ ረኸቦ፣ ጥዑይ ኣእምሮኡ ድማ እንደገና ሃቦ። እቲ ብምኽንያት ትዕቢቱ እግዚኣብሔር ወሲድሉ ዝነበረ መቕጻዕቲ ማለት እዩ። ከም እንደገና ጥዑይ ክሓስብ ጀሚሩ። እቲ ንጉስ ነቲ ኣቐዲሙ ብኸፊል ክፈልጦ ዝደለየ ብምልኣት ኣፍልጦ ሃበን ተኣመነን። እዚ ድማ ኣምላኽ ዘለኣለማዊ ንጉስ ከም ዝኾነን ኣብ ልዕሊ ኩሉ ዝገዝእ ንሱ በይኑ ከም ዝኾነን እዩ። ሕጂ ብኸፊል ኢልና ኣለና። ማለት ኣብቲ ቅድሚ ሕጂ እግዚኣብሔር ተገሊጹሉ ነይሩ እንድዩ፣ ግን ብኸፊል ኣይኮነን። ንኣምላኽ ብምሉእ ልብኻ ክትደልዮ ኣለካ። እንታይ እዩ ዝብል መጽሓፍ ቅዱስ? ብምሉእ ልብኹም እንተደሊኹምስ ክትረኽቡኒ ኢኹም። ፍርቃ ፍርቂ ኣምላኽ ኣይቅበልን እዩ። ናቱ ኢና ብተፈጥሮን ብተበጃውነትን። ህይወትና ብምሉእ ድማ ንዕኡ ክንህቦ ክንክእል ኣለና። እዚኣ ኣዝያ ኣገዳሲት ነጥቢ እያ። መብዛሕትኡ ግዜ ንእግዚኣብሔር ክንጥቀመሉ እምበር እግዚኣብሔር ክጥቀመልና ኣይንደልን ኢና። ጽቡቕ ናይ እግዚኣብሔር ነገር ርኢና፣ ግን ኣብቲ ስጋዊ ናይ ዓለም ነገር ክንነብር ከኣ ንደሊ። ከምኡ ዝበሃል ነገር የለን። ምሉእ ብምሉእ ንእግዚኣብሔር ክንህቦ እዩ። ልዕሊ ኩሉ ምስ እግዚኣብሔር ምንባር ሓጎስ ደይኮነን፣ ሰላም ደይኮነን። ኣምላኽ ምስኡ ዝጠበቐ ርክብ ምእንቲ ክነስተማቕሮን ክንሕጎስን ኩሉ ሳዕ ምእንቲ ክንቅበሎ ካልኣይ ኣጋጣሚ ወይ ዕድል ምስ ሃበና እዩ። ግን እዚ ዕድል እዚ ኩሉ ሳዕ ሎሚ ድምፁ እንተሰማዕኹም ልብኹም ኣይተትርሩ ይብል መጽሓፍ ቅዱስ። ጽባሕ ኣይተዋህበናን። ጽባሕ ክንህሉ ኢና ኣይንህሉን ኣይንፈልጥን። ናይ እግዚኣብሔር እዩ ጽባሕ። ሎሚ ንኣምላኽ ድምፁ እንድሕር ሰሚዕኻ ልብኻ ምትራር ሓደገኛ እዩ። ስለዚ ብዛዕባ ምሕረት ኣዊጁ ኣብ መወዳእታ እቲ ንጉስ ማለት እዩ። ሕጂ ድማ ኣነ ነቡከድነጻር ኢሉ ኣብ ምዕራፍ 4 ፍቕዲ 37፣ ሕጂ ድማ ኣነ ነቡከድነጻር ነቲ ንጉስ ሰማይ ኣመስግኖን ልዕል ኣብሎን ኣኽብሮን ኣለኹ። ተግባሩ ኩሉ ሓቂ፣ መገድታቱ ከኣ ፍርዲ እዩ እሞ ነቶም ተዓብዮም ዝኸዱ ከዋርዶም ይኽእል እዩ ኢሉ ተዛሪቡ። ነቡከድነጻር ድሮ ኣምላኽ ገላጺ ምስጢራት ከም ዝኾነ ኣፍልጦ ሂቡ እዩ። ኣብ ምዕራፍ 2 ፍቕዲ 47 ድሮ ርኢናዮ ኣለና። ከምኡ እውን ንባሮት ከም ዘድሓነ ንሽድራቕን ሚሳቕን ዓብደኔጎን ማለት እዩ። ኣብ ምዕራፍ 3 ብድሕሪኡ ኣምላኽ ነቶም ዝዕበዩ ከም ዘዋርዶም ኣፍልጦ ሃበን ተኣመነን። ንትዕቢቱ ሓዲጉ ኣምላኽ መሓሪ ምዃኑን ኣእምሮኡን ዝፋኑን ከም ዝመለሰሉን ኣዊጁ። እዚ ኩሉ እግዚኣብሔር ከም ዝገበረ ተኣሚኑ ተማሂሩ ማለት እዩ። በቲ ዝሓለፎ ተመክሮ ምቕያሩ ካብ ልቢ ነበረ። ብዛዕባ እቲ ሕማቕ ዝበሃልን ጽቡቕ ዝበሃልን ኣተሓሳስብኡ ወይ ድማ ስርዓተ ክብርታቱ ተቐይሩ እዩ። ድሕሪ ደጊም ልቡ ኣይተዓበየን። ደብዳቤኡ ወይ ድማ ምስክርነቱ ንኣምላኽ ብምምስጋን ይዛዝም። ካብ ተመክሮ እንመሃሮ ትዕቢት ክሳዕ ክንደይ ጎዳኢ ከም ዝኾነ እዩ። ክርስቶስ ዝሓደገልና ኣርኣያ ብምስዓብ ትሑታት ኮይንና ክንነብር ይግባኣና። ትዕቢት ሓደገኛ እዩ። ትዕበ ሰብ ኣለኻ፣ ነዚ ትሰምዕዎ ዘለኹም ትዕቢት ሽግር ኣለኩም ወይ ኣለኪ፣ ጥፍኣት እዩ ዝመጽእ ብድሕሪኡ። ትሕት ምባል ናይ ክርስቶስ መንፈስ ክዓስለና፣ ንክርስቶስ ክንስዕብ ኣርኣያ ሓዲግልና ኣሎ። ንክርስቶስ ምፍላጥ ናይ ህይወትን ናይ ሞትን ሕቶ እዩ። ክርስቶስ እንታይ ማለት እዩ ንዓኻ ወይ ንዓኺ? እዚ ኣርጊጽካ ክፍለጥ ክኽእል ኣለዎ። ንሱ መድሓኒ እዩ። ነፍሲ ወከፍ ነቲ ክርስቶስ ንነፍሲ ወከፍ ንምድሓን ኢሉ ዝገበሮ ተበጃውነት በጃ ምሕላፍ ክቕበሎ ክኽእል ኣለዎ ብእምነት። ንክርስቶስ ክፈልጦ ኣለዎ፣ ንክርስቶስ ድማ ክስዕቦ ኣለዎ፣ ብትሕትና ክመላለስ ክኽእል ኣለዎ ሰብ ማለት እዩ። ኣብ መወዳእታ እዚ ካብ ናይ ኤለን ዋይት ጽሑፍ ማለት እዩ፣ ካብ ማዕዳታት ብዛዕባ መግብን ኣመጋግባን፣ Counsels on Diet and Food ዝብል እዩ። ምዕራፍ 1 ካብ ገጽ 40 ከንብበልኩም እየ። ዓብዪ ወይ ሱር በተኽ ለውጢ ክግበር ኣለዎ። ነቲ ትዕቢተኛን ንርእሰይ ጥራይ ይጥዓመኒ ዝብል ልብና ሓዲግና ንእግዚኣብሔር በቲ ዝርከበሉ ግዜ ክንደልዮ እዋኑ እዩ። እግዚኣብሔር ናብቲ ንሱ ዝሃንደሶ መሳርዕ ክንኣቱ ይጽዋዓና ኣሎ። መዓልቲ ዳርጋ ተወዲኡ እዩ። ጸልማት ቀሪቡ እዩ። ፍርድታት ኣምላኽ ድሮ ኣብ ባሕርን ምድርን ይረአ ኣሎ። ነቲ ኣምላኽ ምእንቲ ክንፈልጦ ዝህበና ምቹእ ኣጋጣሚታት እንተዘይረቢሕናሉ ካልኣይ ሳዕ ኣይክንረኽቦን ኢና። ንህውተታን ጓል መገድን እዋኑ ኣይኮነን። ነቲ ዝመጽእ ናይ ዘለኣለም ህይወት ዝበቅዕ ባህርያትን ጠባያትን ንኽንሃንጽ ምቹእ ኣጋጣሚታት ጌና ስለ ዘሎና፣ ነፍሲ ወከፍና ንኣምላኽ ከነመስግኖ፣ ነመስግኖ፣ ነመስግኖ። ኣሜን። ናይ ብሓቂ ነፍሲ ወከፍኩም፣ ነፍሲ ወከፍና ንእግዚኣብሔር ከነመስግኖ ይግብኣና። ሎሚ ድምፁ እንተሰማዕኹም ልብኹም ኣይተትርሩ። ምስ እግዚኣብሔር ብሰላም ክትነብሩ እግዚኣብሔር ይደግፍኩም። ስለዚ ሓደራ ይብል፣ ከምቲ ኣቐዲመ ዝበልክዎ፣ ነዚ ንኻልኦት ሰባት ድማ ክትሕብርዎም ማለት እዩ። ኣብ ዝቕጽል ኣብ ሻድሻይ መጽናዕቲ ክሳዕ እንራኸብ እግዚኣብሔር ምሳኹም ይኹን። መጀመርያ ግን ክንጽሊ ኢና፣ ምኽንያቱ ብጸሎት ኢና ክንዛዝሞ ማለት እዩ። ንጸሊ። ሰማይን ምድርን ባሕርን ዓይኒ ማያትን ኣብኡ ዘሎ ኩሉ ዝፈጠርካ ኣምላኽ፣ ነመስግነካ ኣለና ስለቲ ዝነበረና ግዜ፣ ቃልካ ከነጽንዕ ዕድል ስለ ዝሃብካና ተመስገን። ተሪፉ ንዘሎ ግዜና ንዓኻ ኣሕሊፍና ንህብ። ንኩሎም ነዚ ዝሰምዑ ድማ ወኣምላኽ ባርኮም፣ ምስትውዓል ሃቦም። ብዙሓት ሰባት ነዚ ኣብ ዩቱብ ዝግበር ዘሎ መልእኽትታት ናይ ብሓቂ ክርእይዎ ክእሉ፣ ብኡ ድማ ናባኻ ዘቕርቦም ኮይኑ ክርከብ ንጽሊ። ባርኮም፣ ምስኦም ኩን። ተሪፉ ንዘሎ ግዜና ንዓኻ ኣሕሊፍና ንህብ። ተመስገን ብስም የሱስ፣ ኣሜን። ክቡራት ሰማዕቲ፣ ደሓን ኩኑ። ኣብ ቀጻሊ ኣብ ሻድሻይ ክፋል ክሳዕ ንራኸብ ኣምላኽ ምሳኹም ይኹን። ደሓን ኩኑ።